አፍ እግዚአብሔር ተዛሪቡ እዩሞ ክብሪ እግዚአብሔር ክግለጽ ኩሉ ስጋ ኸዓ ሓቢሩ ክሪኦ እዩ እግዚአብሔር ክበጽሐናዩ ተስፋይ ንቁረጽ ክበጽሐናዩ እቲ ዝርአዮ ኣብ ዙፋኑ ትዝሰምዕ ኣሎ ከም ቀደሙ ከመይ ኢሉ ይኾነሉ ክረስዓና ወለዱ ወንዴና ከመይ ዘይድንግጸልና የፍቅርና ኮዩነሱ ይሓልልና የኽብርና ኮዩነሱ ይድንግጸልና ኣብቲ ነዱ ጊዜዩ ኩሉ ጽቡቕ ዝኸውን እንተዘይኮይኑ አይረስዓናን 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 ትዝርይ አይረስዓናን አይረስዓናን ትዝሰምዕ አይረስዓናን كساح سيترحرحالو نتي زطاب ولودا كترسع كميلو يخون الله من مكوان نساتن ترسعا أملقي كن يبل አይርስዓክመ ሃቢደይ ተወቂትኩም ይኹን ቀትርታትና ኩሉ ጊዜ ካብ ኣምላኽ ውፁእ ኣይኮነን ፍቕሪ ዘመን ጭዋዒንቱ ናባና እዩ ምጥማትን ንሓልፎ ዘሉና ኩሉ ካብ ኣምላኽ ክውን ኣይኮነን ኣብቲ ዝመደቦ ጊዜ ክረዳእና ኣይድን ግን ኸሜን ሓልፎ ዘሉና ጽባሕ ክሕጉስና እዩ ኣይንድከም ኣይንትሓልል ጐይታ ኢየሱስ ምሳና እዩ ክወግሕ ከሎት ጊዜ ኣምላኽ ክረድኣና እዩ ተጽቢትና ከንቱ ኣይኮነን ዓስብና ኣዝዩ ብዙሕ እዩ እሙን እዩ ኣምላኽና ሓበን ኩርዓትና ሓጎስ ሰላምና ኩሉ ነገርና كجرمنايو كجرمنايو أملاخنا كحبنايو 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 أملاخنا كما كحنايو كما كحنايو كما كحنايو أملاخنا تنسينا برهان لكزي زمن كبرت زمن كحسا
زمن سلام زمن عرفتي وتحلويا عاود جوسك كجرمك هايو أملاخك كحبنك يو أملاخك كمك حانايو أملاخك